سلام طعنا هبلنا كبرات تقاتل مرب نيوز لو ما عندهم كم تلمود بحدش تحابريتهاتن معبالتهاتن ماتينا لنا لو ما عند خريهم حسيبنا يمزل لنا حابريتهات دما نهزبنا تسفى ذهبن زحقسن حابريتهات حويسو بزحت هاب كبابينا نابزوبانا نجمعوا للو حابريتهات اللو بزاتون دما انت يوم متحبار حيل ذات صمدو زملكت حد دس زبل ان هزبنا زحقس حابريتا رخيبنا لنا بزرزر كريو مينا نابنت كم تاو ندادي ብቻ ብዙሓትን ህዝብና ተስፋ ዝህቡ ዓይነት ነገራት ተረኺብና ኣለና እዚ ብዝርዝር ናብኹም ክብሎየ ጉዕዞ ዶክተር ደብረፅዮን ገብረ ሚካኤል ናብ ኣስመራ ዝምልከት ሒዝዎም ዝመፀ ዓበይቲ ምዕባለታት ኣለዉ ንሳቶም እንታይ እዮም ንዝብሉ እውን ብዝርዝር ክሪኦም ኢና ምድላውን ምፅግጋዕን ሓይልታት ብልፅግና ናብ ደቡብ ትግራይን ኤርትራን ዝምልከት ሓደሽቲ ሓበሬታታት እናወፅኦም ዝርከቡ እዚኣቶም እውን ብዝርዝር እንታይ እዮም ንዝብል ናባኹም ክነብሎ ኢና ከምኡውን ማርቲን ፕላውት ዘቃልዑ ሓደ ዓብይ ምስጢር ናይ ወታደራዊ ምስጢር ናይ ኢትዮጵያ ኣሎ ምንቅስቃስ ናይ ድሮን ዝምልከት እውን ኣበይ ቤ ዘሎ ከመይ እዩ እቲ ምንቅስቃስ ዝብል እውን ናባኹም ክነብሎ ኢና ኣብ መወዳእታ ድማ ሓይልታት RSF ነቲ ዝተዳኸመን ዝተደምሰሰን ሓይሎም ንምትካእ ሓደሽቲ ተዓለምቲ ናብ ናይ ኢትዮጵያ ማሰልጠኛ ማእኸላት የትውዎም ከም ዘለውን ዝወፁ ዘለዉ ምሽጥራውያን ሓበሬታታት ተቃሊዖም ኣለዉ በዚ መሰረት ድማ ኣስታት 2,000 ዝኾኑ ናይ RSF ምልምል ተዓለምቲ ናብ ናይ ኢትዮጵያ መሰልጠኒ ማእኸላት ኣትዮም ከም ዘለዉ እዩ እቲ ዝወፅ ዘሎ ሓበሬታ ቃሊዑ ዘሎ ሕዚ ብዝርዝር ክሪኦም ሓሲበዮም ዘለኹ ቅድሚ ምስግጋረይ ግን ሕዚ እውን ሓደሽቲ ሓበሬታታት ናብ ኩሉ ማሕበረሰብና ንክበፅሕ ሼር ምግባር ኣይትረስዑ ከምኡ ድማ እዚ ምድላው ኩሉ ግዜ ናባኹም ክበፅሐኩምን ተኸታተልቲ ንኽትኮኑ ሳብስክራይብ እናገበርኩም ቤተሰብኩም ንኽብለኩም ይደሊ ሕዚ ናብቲ ናይ መጀመርያ ሓበሬታና ካልፈኩም ከለኹ ምትሕብባር ሓይልታት ጽምዶ ዝምልከት ሓደ ደስ ዝብል ዜና ንህዝብና ተስፋ ዝህብን ዘሕጉስን ረኺብና ኣለና በዚ መሰረት ድማ እቲ ከም ዝፍለጥ ዶክተር ደብረጽዮን እውን ኣብዚ ሰሙን እዚ ናብ ኣስመራ ግይሹ እዩ ከይዱ እዩ ዝብል ብዙሓት ወረታት እናተሰምዑ ቅኒ እዩ ነዚ ነገር እዚ ስዒቡ ድማ ኣብ ሰዓት እዚ እንታይ ይምዕብል ኣሎ ኣብ መንጎ ትግራይን ኤርትራን ዝፍጠር ዘሎ ምዕባለታት እንታይ ይመስል ንዝብል እውን ሓደሽቲ ሓበሬታታት ሒዝና መፂና ኣለና ክቡራት ተኸታተልቲ በዚ መሰረት ድማ እቲ ናይ ኣብ ሰዓት እዚ ዝምዕብሉ ዘለዉ ንህዝብና ተስፋ ክህቡ ዝኽእሉን ካብ ሓደጋ ክድሕኑ ዝኽእሉን ሓበሬታታት ኣለዉ ንሳቶም እንታይ እዮም ንኣብነት እንተሪእና ከምቲ ምእታው ነዳዲ ካብ ኤርትራ ናብ ትግራይ ዝምልከት እዚ ነዳዲ ካብ ኤርትራ ናብ ትግራይ ብጭቡጥ ዝተረጋገፀ ሓበሬታ ይሕሰልኩም ዘለኹ ኣትዩ እዩ ምንም ዘጠራጠር ነገር የብሉን ካብ ጫፍ ትግራይ ክሳብ ጫፍ ትግራይ ነቲ ዋና ናይ ተልእኾ ዝበሃል ዕላማታት ዝውዕል ናይ ነዳዲ ኣቕርቦት ድማ ካብ ኣላማጣ ጫፍ ክሳብ ናይ ሰሜን ምዕራብ ጫፍ እናተኸፋፈለ ከም ዘሎ እዩ እቲ ዝበፅሐና ሓበሬታ ዘመላኽት ዘሎ እዚ እውን ናይቲ ጽምዶ ሓደ ደረጃ ልዕል ዘበለ ምንቅስቃስ ኮይኑ ከም ዘሎ እዩ እቲ ምንጭታትና ዝሕብሩልና ዘለዉ ብተወሳኺ ድማ ካብ ኤርትራ ዝኣትዉ ዘለዉ ኣፅዋር ናብ ሰራዊት ትግራይ ይበፅሑ ከም ዘለውን በብግዚኡ ድማ ሰራዊት ትግራይ እናተጠናኸረ ይኸይድ ከም ዘሎን እቲ ዝነበሮ ጉልበት እቲ ዝነበሮ ተወፋይነትን ብቕዓትን ሕዚ ድማ እቲ ዘመናዊ ኣፅዋራት ተወሲኽዎ ድማ ኣብ ዓብዪ ናይ ሞራላውን ኣካላውን ከምኡውን ስሩዕ ልዕሊ ማንም ወታደር ክውንኖ ዝኽእል ዓይነት ቁመና ይውንን ከም ዘሎ እዩ ሰራዊትና ሕዚ እውን በብግዚኡ ዝነገር ዘሎ ዝበፅሐና ዘሎ ሓበሬታታት ዘመላኽት ዘሎ ክቡራት ተኸታተልቲ ሕዚ እውን እቲ ቤዛ ህዝቢ ኮይኑ ንብረቱ ኣካሉን ሂወቱን ዝኸፍል ዘሎ ጅግና ሰራዊትና ድማ ሕዚ እውን ንህዝቡን ንዓዱን ክብል ሕዚ እውን ናይ ሞራላውን ኣካላውን ተወፋይነቱ ዘረጋግፀሉ ዘሎ ሰዓት ኮይኑ ኣሎ ነዚ ከረጋግፅ ዝኽእል ሓደ ዓብዪ መርኣያ ድማ ሕዚ እውን ነቲ ዝገብሮ ዘሎ ግዜያዊ ምንቅስቓሳት እዩ ነቲ ግዝኣቱ ንምምላስ ነቲ ክመፅኦ ዝኽእል ናይ ኣሽሓት ናይ እልፍ ኣእላፍ ወራራት ናይ ኢትዮጵያ ንምምካት ዝገብሮ ዘሎ ምንቅስቓሳት ሕዚ እውን ይበል ዘብል እዩ ሰራዊትና ሕዚ እውን ኣብ ጥንኩር ቁመና ከም ዘሎን ኣብ ጎኒ ህዝቡ ኮይኑ ድማ ሕዚ እውን ንግዝኣቱን ንህዝቡን ክብል መስዋእቲ ንምኽፋል ኣብ ተዳሎ ከም ዘሎ እዩ እቲ ዝወፅ ዘሎ ሓበሬታታት ዘመላኽት ዘሎ ነዚ ንምጥንኻር ድማ ብኣንፈት ኤርትራ ኣቢሉ ካብ ውሽጢ ኤርትራ ናብ ትግራይ ዝኣቱ ዘሎ ናይ ኣፅዋር ቅብብል ወይ ከዓ ምትሕግጋዛት ምርኣይ ይከኣል እዩ እዚ ናይ እዚ ሰራዊት እዚ ሕዚ እውን በብግዚኡ ክጠናኸር እንድሕር ደኣ ኮይኑ እቲ ዘለዎ ዕላማ ሽቱ ክሳብ ዝወቅዕ ኩሉ ግዜ ኣብ ጎኒ ህዝቡን ኣብ ጎኒ ኣብ ግዝኣቱን ኮይኑ ክመፅኦ ንዝኽእል ወራራትን ካልኦት ነገራትን ንምሕላፍ ድማ ሕዚ እውን ሰራዊት ምጥንኻር እቲ ናይ መጀመርያ ዕላማን ቀንዲ ተልእኾን ስለዝኾነ ሰራዊት ትግራይ ሕዚ እውን ብኣንፈት ኤርትራ ንዝኣትወሉ ዘመናዊ ኣፅዋራትን ዝተፈላለዩ ናይ ሓገዝ ኣፅዋራትን
ተዓጢቑ ሕዚ እውን ኣብ ሙሉእ ቁመና ከም ዝርከብ ኢና ክንገልጸልኩም ንደሊ ክቡራት ተኸታተልቲ። እዚ እውን ናይቲ ጽምዶ ሓደ ዓብይ ዝበሃል ናይ ደረጃ ወይ ከዓ ስታተስ ሪቪል ተገይሩሉ እዚ ነገር እዚ ሕዚ እውን ንህዝቢ ትግራይን ንሰራዊት ትግራይን ዓብይ ተስፋ ዝህብን እቲ ምንቅስቓስ ድማ ኣብ ዝለዓለ ደረጃ በፂሑ ከም ዘሎን ዘረጋግፅ ኮይኑ ረኺብና ኣለና። ብተወሳኺ ድማ እቲ ናይ ምርኻብ ሰራዊት ኤርትራን ትግራይን ዝምልከት እዩ። እዚ እውን ኣብ ዝሓለፈ ፕሮግራማትና ነጊርናኩም ነርና ኢና። ኣብ ዝሓለፈ ፕሮግራማትና ናይ ትግራይን ናይ ኤርትራን ሰራዊት በቢግዚኡ ይራኸቡ ከም ዝኾኑን ዝተናበበ ምንቅስቓሳት ድማ ይካየዱ ከም ዘለውን ኣብ ከባቢታት ደቡብ ድማ ናይ ክልቲኦም ሓበራዊ ምንቅስቓስ ከም ዘሎን ኢና ነጊርናኩም ነርና። ነዚ ከጠናኽር ዝኽእል ሕዚ እውን ብዝተፈላለዩ ኣንፈታት ናይ ትግራይን ናይ ኤርትራን ኣንፈታት ዘሎ ከምኡ ናብቲ ወሰናወሰን ናይ ሱዳን ዘዳው ከባቢታት ዘሎ ዓበይቲ ዝኾኑ ምንቅስቓሳት እናተኻየዱ እዮም። ከም ኣብነት እኳ እንተሪእና ካብ ናይ ዶብ ናይ ትግራይን ናይ ሑመራ ማለት እውን ናይ ሑመራ ከባቢታት ዘሎ ናይ ሱዳን ናይ ኤርትራ ናይ ትግራይ ዘሎ መዳወቢ ክፋል ኣካል ካብኡ ጀሚሩ ክፍቲ ናይ ኦም ሓጃር ከባቢታት ማለት እዩ ካብኡ ጀሚሩ ክሳብቲ ናይ ሽራሮ ዘሎ ከባቢታት ናይ ዛላንበሳ ዘሎ ከባቢታት ክሳብቲ ናይ ዓፋር ዘሎ ከባቢታት ናይ ዶብ ናይ ኢትዮጵያን ናይ ኤርትራን ማለት እዩ ዓበይቲ ዝበሃሉ ምንቅስቓሳት ብሓይልታት ጽምዶ እናተኻየደ እዩ ዝርከብ። ንኣብነት ተሪእና በቲ ናይ ዓፋር ዘሎ ከባቢ እቶም ናይ ዓፋር ውግመ ዝበሃሉ ናይ ኣባላት ጽምዶ ምስ ናይ ኣባላት ሓይልታት ኤርትራ ግንባር መስሪቶም ሕዚ እውን ዓበይቲ ዝበሃሉ ምንቅስቓሳት እናተንቀሳቐሱ እዮም ዝርከቡ። ናብቲ ናይ መጥቃዕቲ ምሽግጋር ከም ዝርከቡ እዮም ባዕሎም እውን ብዝሓለፈ ብመግለፂ ኣቢሎም ገሊፆም ነይሮም። ክቡራት ተኸታተልቲ ብዓብዩ ግን ንሕና ብዓብዩ ክንገልፆ ዝሓሰብናሉ መዓንቲ ግን ኣብ መንጎ ሰራዊት ትግራይን ሰራዊት ኤርትራን ዘሎ ርክብ ሕዚ እውን ደረጁ እናወሰኸ በቢግዚኡ ዓበይቲ ዝበሃሉ ምዕባለታት እናመዝገበ ዓበይቲ ዝበሃሉ ዕማማት እናዓመመ ይኸይድ ከም ዘሎን ነቲ ቅድሚቱ ዘሎ ክንድግቦ ዝኸውን ዓብይ ወራሪ ነቲ ክወረካ እዩ ዝብሎ ዘሎ መዓልቲ መዓልቲ ዘፈራርሑ ዘሎ ሓይሊ ብልፅግና ክምክት ዝኽእል ምምካት ጥራይ ዘይኮነ ድማ ዕድሚኡ ከሕፅረሉ ዝኽእል ዓይነት ሰራዊት ይሃንፅ ከም ዘሎን ብሞራልን ብኣካላዊ ብቕዓትን ሬዲ ዝኾነ ዝግጁ ዝኾነ ሰራዊት ተሃኒፁ ከም ዘሎን እነዚ ስዒቡ ድማ እቲ ናይ ጽምዶ ምንቅስቓስ ሕዚ እውን ናይ ሓይሊ ስሕበት ኮይኑ ከም ዘሎን እቲ ናይ ሓይሊ ምዝባዕ ካብቲ ናይ ብልፅግና ግዝያዊ ናይ ሓይሊ ልዕልና ሕዚ እውን ተዛቢዑ ናብ ሰሜናውያን ሓይሊ ይጥርነፍ ከም ዘሎን ብተወሳኺ ድማ እቶም ናይ ፋኖ ሓይልታትን ካልኦትን ተወሲኾሞም ድማ ዓብይ ዝበሃል ለውጢ ኣብ ቀረባ ግዜ ከምፅእ ዝኽእል ምንቅስቓሳት ኣብ ከባቢ ሰሜን ይምዕብል ከም ዘሎን ኢና ክንነግረኩም ንደሊ ክቡራት ተኸታተልቲ። ነዚ ተኸቲሉ ድማ ኣብ ዝሓለፈ ዶክተር ደብረጽዮን ናብ ኣስመራ ኸይዱ ዝብል ብዙሕ ወረታት እናተነዝሐ ጸኒሑ እዩ። ናይ ኣምባሳደር ናይ ኣሜሪካ ኤርቪን ማሲንጋ ናብ መቐለ ዝገሸሉ ግዜ እውን ምስ ዶክተር ደብረጽዮን ዘይተራኸበ ናብ ኣስመራ ስለ ዝኸደ እዩ ዝብሉ ምንጭታት ነይሮም እዮም። ከይዱ ዶ ይኸደን ሕዚ እውን ብዘየገድስ ግን ብርግፅ ከይዱ እዩ ግን እቲ ካብ ሽዑ ኣብ ኣስመራ በፂሑ መምፅኡ ድማ ዝፈየዶም ፋይዳታት ኣለዉ። ዓበይቲ ረብሓታት ዓበይቲ ጥቕምታት ከም ዝመፁ ብድሕሪኡ ድማ ዓበይቲ ምዕባለታት ከም ዝማዕበሉን ከም ዝኽምዕብሉ ከም ዝጀመሩ ነቲ ዝወፅ ዘሎ ሓበሬታ ዘመላኽት ዘሎ ከም በዓል ከምቲ ናይ ነዳዲ ኣቕርቦት ዝምልከት ብቐዳማይ ደረጃ ነቲ ናይ ወታደራዊ ኮማንድ ዝብል እዩ እቲ ናይ ነዳዲ ኣቕርቦት። ብኻልኣይ ደረጃ ድማ ንናይ ዝተፈላለዩ መንግስታዊ ዕዮታት እዩ። ሳልሳይ ደረጃ ንናይ ህዝቢ ነቲ ናይ ትራንስፖርት ማለት እዩ ንዑ ክግልግል ዝኽእል ናይ ነዳዲ ኣገልግሎት ኣቕርቦት ብኣንፈት ኤርትራ ናብ ትግራይ ካኣቱ ከም ዝኾነን በቢግዚኡ ድማ ይኣቱ ከም ዘሎ ነቲ ዝወፅ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እዚ ሕዚ እውን ንክልቲኡ ህዝቢ ናብቲ ዝለዓለ ደረጃ ናይ ሰላማዊ ርክብ ናብ ዝለዓለ ደረጃ ዘብፅሕን ሕዚ እውን እቲ ናይ ጽምዶ ምንቅስቓስ ንክልቲኡ ህዝቢ ዘለዎ ጥቕሚ ብተግባር ዘርእን ኮይኑ ረኺብና የለና። ክቡራት ተኸታተልቲ እዚ ሓበሬታ እዚ ሕዚ እውን ንክልቲኡ ህዝቢ ናይ ደስ ዝብል እዩ። ሕዚ እውን ሼር ግበርዎ ናብ ኩሉ ሰብ ንክበፅሕ ማለት እዩ። ክቡራት ተኸታተልቲ ናብቲ ቀፃሊ ሓበሬታና ክሕልፈኩም ከለኹ ከዓ ዓበይቲ እቲ ናይ ሓይልታት RSF ነቲ ዝተዳኸመን ዝተደምሰሰን ሓይሎም ንምትካዕ ሓደሽቲ ተዓለምቲ ናብ ናይ ኢትዮጵያ ማሰልጠኛ ማእኸላት ይእትዉ ከም ዘለዉ ዝወፁ ዘለዉ ምስጢራውያን ሓበሬታት የቃልዑ ኣለዉ። በዚ መሰረት ድማ ኣስታት 2000 ዝኾኑ ተዓለምቲ ናብ ናይ ኢትዮጵያ ማሰልጠኛ ማእከላት ብምሽጥር ተጓዓዒዞም ኣትዮም ከም ዘለውን ዝብል ሓበሬታ እዩ በፂሑ ዘሎ። እዚ ሓበሬታ እዚ ሕዚ እውን ካብቶም ቅድሚ ሕዚ ሮይተርስ ዘቃልዑ ኣብ ክልል ቤንሻንጉል ጉሙዝ ዝርከብ ናይ RSF መሰልጠኒ ማእኸል ኣብኡ ዝነበረ መሰልጠኒ ማእኸል ሕዚ እውን
ብዝተፈላለየ መልክዕ ተቃሊዑ እዩ ሮይተርስ እውን ብምስሊ ዝተደገፈ መርትዖ ኣቃሊዑ ነይሩ እቲ ናይ RSF ሓይሊ ሕዚ እውን በብግዚኡ ኣብ ኢትዮጵያ ከም ዘዕለም ፍሉጥ እዩ ናይ ሎጂስቲክስ ኮነ ናይ ካልኦት ፖለቲካውን ወታደራውን ሓገዛት ካብ ኢትዮጵያን ካብ ኢማራት ዓረብን ካልኦት ዓድታትን ከም ዝወስድ ከም ዝድገፍ ፍሉጥ እዩ ሕዚ ድማ ናቱ መራጎድ ክኸውን ዝኽእል እቶም ብከቢድ ተዋቂዖምን ተደምሲሶምን ዘለዉ ሓይልታት RSF መስርዑ ንምትካእ ክብል ኣስታት 2000 ዝኾኑ ሰልጠንቲ ሰራዊት ናብ ኢትዮጵያ መሰልጠኒ ማእከላት ሰዲዱ ይስልጥንሉ ከም ዘለዉ እዩ ዝወፀ ምሽጥራዊ ሓበሬታ ኣቃሊዑ ዘሎ ክቡራት ተኸታተልቲ እዚ ሕዚ እውን ኣብቲ ናይ RSF ዝበፅሐ ዓብዪ ሽንፈትን ክሳራን ዘረጋግፅ ሓበሬታ ኮይኑ ኣሎ ሕዚ እውን እቶም ናይ ሰራዊት መንግስቲ ሱዳን ግን ብዓወት መሰስ ኢሎም ዝተፈላለዩ ከባብታት ናይ ክልል ኮርዶፋን ከምኡውን ናይ ዝተፈላለዩ ከባብታት ወሰናወሰን ናይ ዳርፉር ዝኣመሰሉ ከባብታት ኣብ ትሕቲ ናይ መንግስቲ ሰራዊት ሱዳን ወዲቖም ከም ዘለውን ዝተፈላለዩ ከም ናይ ካብ ዳርፉር ካብ ክልል ኮርዶፋን ናብ ካርቱም ዝወስድ ዝነበረ ዓብዪ ናይ ሃይዌይ መንገዲ ድማ ኣብ ትሕቲ ሰራዊት ሱዳን ከም ዝኣተውን ዓብዪ ዓወት ከም ዝኾነን ስትራቴጂክ ዝበሃል ዓወት ድማ ይመዝግቡ ከም ዘለውን በቢግዚኡ ድማ ዓበይቲ ዓወታት ይሓፍሱ ከም ዘለውን እቲ ዝወፅ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ ኣብ መጨረሻ ክንሪኦ ሓሲበዮ ዘለኹ ከዓ እቲ ምድላውን ምፅግጋዕን ሓይልታት ብልፅግና ናብ ዶብ ትግራይን ኤርትራን ዝምልከት እዩ ነዚ ዝምልከት ሓደሽቲ ሓበሬታታት ብተጋሩን ኤርትራውያንን ጥራይ ዘይኮነ በቶም ናይ ወፃኢ ሓይልታት ናይ ደገ ሓይልታት ከም በዓል ማርቲን ፕላውት ዝመሰሉ ዓበይቲ ፖለቲከኛታት እውን እናወፀሉ እናተቃልዐ ዝርከብ ምሽጥራዊ ኣካይዳ ናይ ብልፅግና እዩ ምሽጥራዊ ክኸውን ኣይክእልን ብርግፅ እቲ ዘሎ ናይ ኩናት ከበሮ ኣብ ኣደባባይ ዝወቅዕሉ ኩነታት እዩ ተፈጢሩ ዘሎ ብልፅግና ሓይልታት ሕዚ እውን ብዝተፈላለዩ መልክዑ ናብ ትግራይን ናብ ዶብ ትግራይን ኤርትራን ሓይሎም ኣፀጊዖም እዮም ዝርከቡ ከምኡውን እቲ ናይ ድሮን ዳህሳስ እውን በቢግዚኡ ኣብቲ ናይ ዶብን ኣብ ማእከል ትግራይ እናካየዱ እዮም ዝርከቡ እቲ ክጅምርዎ ዝሓስቡ ዘለዉ ኩናት ድማ ሕዚ እውን ኣብቲ ናይ መጨረሻ ሰዓት ዝበፅሐ እዩ ዝመስል ነዚ ስዒቡ ድማ ሕዚ ብማርቲን ፕላውት ከይቀረየ ዝተቃልዐ ሓደ ምሽጥራዊ ናይ ድሮን ምንቅስቃስ ኣሎ እቲ ናይ ድሮን ምንቅስቃስ ድማ እንታይ እዩ ዝብል ኣብ ዝተፈላለዩ ከባብታት ናይ ድሮን ቤዛት ተስተኻኺሎም ኣለዉ እቶም ናይ ድሮን ቤዛት እዚኣቶም ድማ ኦፕሬት ዝግበሩ ሙሉእ ብሙሉእ ብናይ ኢማራት ዓረብ ኦፕሬተራት ከም ዝኾነ እዩ ኣቃሊዑ ዘሎ እዚ ዝተረጋገፀ ሓበሬታ እዩ ቅድሚ ሕዚ እውን ማስረጃ ጠቒስና ናባኹም ኣቢልና ነርና ኢና እዚ ሓበሬታ እዚ ሕዚ ድማ ንዕዙ ከራጉድ ዝኽእል ሓበሬታ እዩ ተሰሚዑ ዘሎ ክቡራት ተኸታተልቲ እቶም ናይ ድሮን ቤዛት ድማ ቀዳማይ ኣብ ደብረ ዘይት ኣሎ ካልኣይ ድማ ኣብ ባህር ዳር ሳልሳይ ኣብ ቤንሻንጉል ራብዓይ ኣብ ኮምቦልቻ ሓምሻይ ኣብ ዓፋር ኣብ ናይ ዓፋር ዋና ከተማ ሰመራ ማለት እዩ ኣብኡ እዩ ዘሎ እቲ ቤዝ ናይ ድሮን ተገይሩ ዘሎ ብምንታይ ምክንያት እዮም ኣብኡ ተገይሮም ተኢልና ድማ ነቲ ክጅምርዎ ዝሓስብዎ ዘለዉ ኩናት ነቲ ወራር ናይ ትግራይን ከምኡ ድማ ነቲ ናይ RSF ሓገዛት ንክጥዕሞምን ኢሎም ዝጀመርዎ ከም ዝኾነ እዩ እቲ ዘሎ ሓበሬታ ዘመላኽት ዘሎ ንኣብነት እንተሪእና ኣብ ዝቐረባ ግዜ ዝተኸልዎ ቤዝ ኣብ ኮምቦልቻን ኣብ ሰመራን ክኸውን ከሎ እዚ ናይ ኮምቦልቻን ናይ ሰመራን ድማ ብቐጥታ ናብ ትግራይን ናብ ኤርትራን መጥቃዕቲ ንምፍፃም ዘኽእሎም ዓብዪ ስትራቴጂካዊ ኢሎም ዝሓሰብዎ ንሳቶም ናይ ድሮን ቤዝ ምድላዋት እዩ እዚ ድማ ምድላዋት ወዲኡ ኣጻፊፉ ኦፕሬተራት እውን ኩሉ ነገራት ኣዘጋጃጅዮም ኣብ ሬዲ ስታንድ ባይ ኮይኑ ከም ዘሎ እዩ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እቲ ናይ ባህር ዳር ግንባር ዘሎ ድማ ብኡ ቢሉ ካብ ባህር ዳር ዝተበገሳ ድማ ብምዕራብ ትግራይ ከባቢ ዝንቀሳቐስ ሓይልን ድጋፍ ንምሃብን ከምኡ ድማ ነቲ ብኡ ዘሎ ሓይልታት ናይ ፅምዶ ማለት እውን ናይ ትግራይ ናይ ኤርትራን ሓይልታት ንምጥቃዕን ከምኡውን እቲ ናይ ካብ ሱዳን ክመፅእ ዝኽእል ናይ ኣርሚ ሰብዓ ኮነ ናይ ሰራዊት ሱዳን መጥቃዕትታት እውን ንዕኡ ንምጥቃዕ ኢሉ ዝተሓሰበ ናይ ባህር ዳር ኤርፖርት ድማ ቤዝ ተገይሩ ከም ዘሎን እዚ ድማ ብዓይነቱ ስፍሕ ዝበለ ቤዝ ከም ዝኾነን እዩ እቲ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ ዝኾነ ኮይኑ ግን ሕዚ እውን ሓይልታት ብልፅግና ለይትን ቀትርን ዝፅዕርሉ ዘለዉ እቲ ክጅምርዎ ዝሓስቡ ዘለዉ ኩናት ሕዚ እውን ኣብ መጨረሻ ዝበፅሐ እዩ ዝመስል ሓይልታቶም ብግንባር ቆቦ بجنبار سقوطة بجنبار عفر خمون بجنبار معرب تجري بزح زلوا حيلتاتهم سراويتهم مسمول عدقتاتهم مسدر تانكتاتهم كلو تشكركرتي عبيتي خبرت براتاتن حيزو تقعو خمزلون حيز دمات سراويتو كابز حالة خلطة معالتي جميرو ستاند بايك خون كمزلو كمز تعززنيو إذا بتحنا حبريتاتك على عزلو إذا حبريتاتي حزوون نازو ملكو تاكل نخبت شير قورو خبرات خاتلتي
እቲ ዝምዕብል ዘሎ ሓበሬታ ሕዚ እውን ተባራዓይ እዩ ተባራዒን ተቀያያራይን ዝኾነ ሓበሬታ እዩ ዝምዕብል ዘሎ ኣብ ከባቢናን ኣብ ዓድናን ማለት እዩ ክቡራት ተኸታተልቲ ኣብ ትግራይ ድማ ነዚ ኣካይዳ እዚ ዝተመልከተ ዝመስል ዓይነት ናይ ወተሃደራውያን ኣዘዝቲ ምምዕርራይ ተገይሩ ኣሎ ዝተፈላለዩ ዓይነት ስልጣናት ድማ ምቅያራት ተገይሩ ከም ዘሎ እዩ ዝወፅ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ በዚ መሰረት ድማ ዋና ኣዛዚ ሰራዊት ትግራይ ኮይኑ ጀነራል ፍሳህ ማንጁስ ካብ ቢሮ ጸጥታ ናብ ዋና ኣዛዚ ሰራዊት ትግራይ ተገይሩ ተመሪጹ ከም ዘሎ እዩ ዝወፅ ዘሎ ዘይተረጋገፀ ሓበሬታ ዘመላኽት ዘሎ ክቡራት ተኸታተልቲ ኦፊሻሊ ዝተረጋገፀ ነገር ክሳብ ሕዚ ዘይረኸብናን ዘለና እንትኾነ ግን ክኸውን ይኽእል እዩ ተባሂሉ ሞስት ፕሮባብሊ ተጠርጢሩ ዘሎ ስልጣን ንሱ እዩ ተባሂሉ ኣሎ እቲ ናይ ሓይሊ ጸጥታ ድማ ብኻሊእ ሰብ ንኽትካእ ተገይሩ ኣሎ ማለት እዩ ክቡራት ተኸታተልቲ ብተወልደ ብርሃን ተስፋኣለም ዝበሃል ሰብ ከም ዝተተካ እዩ ዝንገር ዘሎ እዚ ጥራይ ኣይኮነን ካልኦት ናይ ወታደራዊ መሪሕነት ኣብ ትግራይ ናይ TDF መሪሕነት ሕዚ እውን ካልኦት ምትዕርራያት ዓበይቲ ምትዕርራያትን ናይ ሞራልን ናይ ስነ ልቦናን ከምኡውን ናይ ኣካላዊ ብቕዓት ምትዕርራያት እውን ኣብ ብዙሕ ኣብ ኩለን ኣርምታት ብዝበሃል ደረጃ ተገይሩ ከም ዘሎ ነቲ ዝወፅ ዘሎ ሓበሬታት ዘመላኽት ዘሎ ነስዒቡ ድማ ሕዚ እውን ሰራዊት ትግራይ ነቲ ካብ ደገ ክመፅኦ ዝኽእል ወራሪ ሓይሊ ኣዛዊዑ ክድምስሰሉ ዝኽእል ቴክኒክን ስትራቴጂካዊ ሞያታትን ቀሲሙ ከም ዘሎ ነቲ ዝወፅ ዘሎ ሓበሬታ ዘቃልዕ ዘሎ እሞ ኣነ ሎማዓንቲ ነረ ንምድላው ኣብዚ ዛዚም ኣለኹ እንተ ንኩሉ ህዝብና ሰላም ይምነ ሰላም